ስጋብታ ሞት ናታ ኣኺሉ ከምቲ ፈጣሪ ባዕሉ ዘምጽኣ ሒዝዋ ክኸይድ መንታን እንዳተሓጎሰት ናትካ ስእሊ እንዳወርዘር ወሊድካ ስእልታት ደቅኻ፣ ሰበይትኻ፣ ገንዘብ እንተሰዲድካላ ሓጎስ እዩ ንዓኣ። ናይ ቤተክርስትያን ዝኸውን ጻዕዳ ዓለባ ዙርያ እንተሰዲድካላ ሓጎስ እዩ ንዓኣ። እንዳተሓጎሰት ትኸይድ እምበር ኣበይ ከይትረኸበካ። Already it's done። ኤርትራዊት ኣደ ምስ ውላዳ ትራኸበሉ እዋን the time is over። ኣኺልዎ እዩ። ኤርትራዊት ኣደ፣ ኤርትራዊት ማህፀን the time is over። ኣይክርከብን እዩ። ነቒጹ እዩ። ኣይክምለስን እዩ ብሕጂ። እዘን ኣብ ደገ ዘለኽን ኣሰብኡትክን ነዴታተይ፣ ነደይ ቁሊሕ ክብላ እየ። ነደይ ገንዘብ ክሰደላ ደልየ ኣለኹ። ነደይ ገለ ተበለንስ፣ ኣዴኻ ዶ ካብ ኣደይ ትበልጽ እያ? ካብ ሓዳርካ ኣዴኻ ኣብሊጽካ እያ? ከመይ ጌርካ ኢኻ ነዴኻ ኣብሊጽካ ትሪኣ ትብላ ደቂ ኣንስትዮ ብጣዕሚ ጨካናት ኢኽን። ብኸምኡ ዝተፈላለዩ ሰባት ስለ ዝፈልጥ ማለት እዩ። ኣደ ኣደ እያ። ከምቲ ኣዴኺ፣ እስኺ ነዴኺ ትፈትውያ፣ እሱ ኸዓ ነዲኡ ይፈትዋ እዩ። ከምቲ ንደቅኺ፣ ኣብ ኣውሮጳ እኳ እንታይ ኣተዓባብያ ትዕብዮም ኣለኽን ንርእየን ኢና ዘለና። ከምቲ ኣዴኺ ንዓኺ ዘዕበየኪ ሕንቂቓ፣ ርስሓትኪ እንዳጸረገት፣ ስጋብ ኣፍኪ ዝዓኩኽ፣ ስጋብ እግሪ ተኽሊ ዝገበረቶ ኣዲኡ ኸዓ ከምኡ እያ። ስለዚ ንሰብኣይኪ ኣዲኡ፣ ንዓኺ ኣዴኺ ምዃና ክትፈልጢ ክትክእል ኣለኪ። ፍቕሪ ኣዴኻ እምበር ፍቕሪ ናተይ የብልካን ኢሎም ፈቲሐን ዝተፈላለዩ ሰባት ኣነ መዓት ፈልጥ ኣብ ሆላንድ። ኣነ ንሰበይተይ ማዕረ ኣደይ ኣይርእያን እየ። ክነግረኩም ኣነ ፐርሰናል ናተይ ህይወት መቐረት ኣደ የብለይን። ኣደይ ወዲ ዓመት እያ ከይዳ። ወዲ ዓመት እያ ገዲፋትኒ ንዓይ። መቐረት ናይ ኣደ የብለይን። ግን ናይ ካልኦት ክሪኦ ከለኹ፣ ኣነ ምስ ሰይተቦ፣ ማለት ሰይተቦ ንዓይ ብድሕሪ ኣቦይሲ ኣደይ ኮላ ካልእ ሰብ ይእትዩ። ነታ ካልእ ሰብ ዘእተዋ ንኣሕዋተይ ኣዲኦም ማለት እያ፣ ንዓይ ኣደይ ማለት እዩ። ልክዕ ናታ ተዓብያ ተርእየዮ፣ በቃ መቐረት ናይ ኣደ ሽዑ እየ ዘስተማቕሮ ኣነ። ስለዚ ንስኻትኩም ምስ ኣዴኹም ምስ ኣቦኹም ዝዓበኹም፣ ነዴኹም ረሲዕኹም፣ እንድሕር ደኣ ንሰበይትኹም ጥራሕ ተኽብሩ ተኾይንኩም፣ ክልተ ሞት ኢኹም ትሞቱ ዘለኹም። ክልተ ሞት። እስኻ ፍቕሪ ኣዲኣ እምበር ፍቕሪ ናተይ የብልካን ክትብለካ ከላ፣ በየናይ መምዘኒ ሚዛን? ካብ ኣዴኻ ንላዕሊ መን ኣለካ ድዩ? ኣዴኻ ወላዲትካ እያ። ኣብ ኤርትራ ስለ ንሃገረይ ኢላ ወርቂ ሽለማታ ሂባ፣ መኽሰብ ኣይረኸበት፣ እንትርፊ ክሳራ፣ ምስ ውላዳ ተባኢሳ፣ ውላዳ ገዲፍዋ ወጺኡ፣ በይና ተሪፋ ኣብ ገዛ፣ ዝኣልያ ስኢና። ሓንቲ ዕላል ክዕለኩምሲ፣ ኣብ ገንሰባ ዝበሃል ቦታ እዩ፣ ናይ ከባቢ በዓል ኣከለ ጉዛይ። ወዲ ኣብዚ ሆላንድ ነይሩ። ኣዲኡሲ፣ ኣርባዕተ እዮም ነይሮም፣ እቶም ሰለስተ ተሰዊኦም፣ ንሱ ጥራሕ ይመጽእ ነይሩ። ሕጂ እቶም ጎረባብቲ ኣልይዋ ነይሮም። እንዳ ሓወቦታ፣ እንዳ ኣኮታታ ኸኣ ኣልይዋ ነይሮም፣ መጹ ነይሮም ሓደ ሓደ እዋን። ሓደ ክልተ ሰሙን፣ ገለ ሰለስተ ሰሙን ሰብ ስለ ዘይብላ፣ ክበጽሕዋ ኢሎም ተመጹስ፣ እቶም ጎረቤት ኣብቲ ከባቢ ገዛ ገንቢ ጨንዩ። እንታይ ገንቢ ጨንወና ዘሎ? ገለ ኢሎም ምጽእ ተበሉስ፣ እዛ ሰበይቲ ኣብቲ ገዛ ነቒጻ ጸኒሓቶም መይታ። ራእይዋ። ኤርትራዊት ኣደ እዚ ኮነን ህያባ ነይሩ። ኤርትራዊት ኣደ ንሰውራ ኤርትራ የዕንጊላ፣ ንኹሉ ዝገበረት ኣደ፣ ውላዳ ይሓቆፈት፣ ውላዳ ስዒማ ዘይጸገበቶ ውላዳ፣ ኣብ ጎቦታት ባድመ ተሪፉ፣ ኣብ ጎቦታት ሳሕል ተሪፉ፣ ዓሳታት ባሕሪ በሊዖሞ፣ ኣብ ስደት መጺኡ ኸኣ ተደርብዩ ኣሎ። ስለዚ እታ ተወጽዐት ኣደ ኤርትራዊት ኣደ እያ ኣብ ዓለም። ስጋብ ሕጂ ሽግራ ዘይተፈልጠላ። ነዘን ኣብዚ ዘለዋ ሸራሙጥ ኣይትረኣይወን። ነዘን ኣብዚ ዘለዋ ደቂ ብዳማታት ኣይትረኣይወን። ነዘን ኣብዚ ዘለዋ ኣኻልብ ኣመንዝራታት፣ መኻናት፣ ለማጻት፣ ነዚአን በዚአን ገርኩም ኤርትራዊት ኣደ ኣይትገምግሙ። ኤርትራዊት ኣደ ካሊእ ትርጉማ። ኤርትራዊት ኣደ ማለት ለዋህ ማህፀን፣ ምቅርቲ፣ ፈቃር። ኤርትራዊት ኣደ ከምኡ እያ። እዘን ኣብዚ ዘለዋ ብሽም ደቂ ኣንስትዮ ኣይትረኣይወን። እዚአን ጨካናት እየን። እዚአን ኣብ ልዕሊ ሬሳታት ኣሕዋተን ዝስዕስዓ ኣኻልብ እየን። እዚአን መበለታት እየን። እዚአን ኩሉ ዝሸነለን ሸራሙጥ እየን። እዚአን ኣመንዝራታት እየን። በዚአን ገርኩም ንኤርትራዊት ኣደ ኣይትገምግምዋ። ኤርትራዊት ኣደ ቤተክርስትያን ከይዳ ተሳሊማ መጽያ፣ ብርሃን ገዛ ኮይና እንተበኣሱ ትዓርቕ ለዋህ ኣደ እያ ዘላትና። ግን ግዜ ተቐይሩ ግምጥልሽ ኮይኑ ሎሚ እዛ ኣደ እዚኣ እርጋን ኣርኪብዋ ዝኣልያ ስኢና መፍተት ስርዓት ኮይና፣ ስርዓት ቁሊሕ ኢሉ ከይጠመታ፣ ሻህን ባንን ዝቕርበላ ስኢና፣ ዝነቐጸ ባኒ ከማን ስኢና፣ ዝረዳ ስኢና ኣላ። ስለዚ ኣታ ወለዶ ኣዴኻ ብህይወታ ኮላ እንተዘይሐጒስካያ ምስ መተት ኣደይ ኣደይ ማለት ፋይዳ የብሉን። ተጠንቀቕ። ክልተ ሞት ከይትመውት። ኣዴኻ እንዳተሓጎሰት ተኸይዳ ዋላ ሓንቲ ጸገም የብልካን። ኣዴኻ እንዳረገመትካ ተኸይዳ ግን መርገም ናታ፣ መርገም ወላድስ እንተዘይቀተለ ይዕነውነው ከም ዝበሃል ንዓኻ ግን ክቐትለካ እዩ። ይቐትለካ ኸኣ ኣሎ። ክንዲ ነዴኻ ትሰድድ፣ ኣብ እንዳ ባራት ከድካ ትሰክር፣ ካሲኖ ትጻወት፣ ማርዋና ድራግ ትሰቲ፣ ትሰክር፣ ሰብ ትቐትል፣ ትእሰር። እዚኣ እያ ዘለሃካ፣ ካልእ ዋላ ሓንቲ ይገበርካን። መርገም ወላዲት እዩ። መርገም ወላዲት ከምኡ ተዘይትገብር ነርካ፣ ሕልፈት ምረኸብካ ነርካ። ስለዚ ኤርትራዊት ኣደ ብሰንኪ ጨቃው ስርዓት ንውላዳ ሓቆፈት ዝኣልያ ስኢና ተደርብያ ኣላ ማለት እዩ። ነዚኣ ክንሪኣ ኣለና ብቕንዕና። እዚ ቀሊል ክሳይ ኣይኮነን። ራእይዎን ሕጂ እዚአን ካ ራእይዎን። ኤርትራዊት ኣደ ውላዳ ስኢና ትነብዕ። ኤርትራዊት ኣደ ውላዳ ስኢና ኣብ ገዛኣ ትመውት። ኤርትራዊት ኣደ ውላዳ ትደሊ። እዚኣተን ዘን ሸራሙጥ እዚኣተን ከዓ ብዛዕባ ቅተሎ ሕረዶ እንተዘይኮይኑ ብዛዕባ ኣዴታተን ሓሲበን ኣይፈልጣን እየን። እዚአን ንምዃኑ ኤርትራውያን ድየን? እዚአን ንምዃኑ ናይ ኤርትራዊ ማህፀን ሒዘን ኣለዋ ድየን? ነዚ ክንሪኦ ክንክእል ኣለና። ጽባሕ ንጎ፣ ጽባሕ ንጎ ከም ኤርትራዊት ኣደ ነዛ ሃገር እዚኣ ዋጋ ዝኸፈለ የለን። ከም ኤርትራዊት ኣደ ንወለዳ ዝጸነተ፣ ንውላዳ ዝኸሰረት ኣደ የላን። እዛ ኣደ እዚኣ ቁሊሕ ዝብላ ስኢና፣ ዝኣልያ ስኢና፣ ኣብ ፈቐዶ ማርሻበድን ኣብ ፈቐዶ ከተማታትን ጽሬት፣ ወላ ናይቲ ናይ ጽሬት እንዳ ጽሬት ኮላ ከማን ደሞዛ ጥዑይ ደሞዝ የብላን። እንተ ንሕና ግን ሓላፍነት ንሕና ነፍሲ ወከፍ ኤርትራዊ ዜጋ፣ ብፍላይ ከኣ እታ መንእሰይ፣ ነዲኻ ርዳእ፣ ነዲኻ ርዳእ፣ ነዲኻ ብህይወታ ኮላ ሓግዝ። ነዲኻ እንተዘይሓጊዝካያ ጽባሕ ንጎ ክልተ ሞት ኢኻ ትመውት ማለት እዩ። እዚ ክብለኩም እየ ዝደሊ። ብዙሕ ምዝራብ ፋይዳ የብሉን። እታ ቶፒከይ እዚኣ እያ ነይራ። ሓሳብ ተልዩኩም ክበኩም፣ ዘይብልኩም ከኣ ኣምዳን። ኣቲ ህርሚለይ ሽኮር ኢልኪ ዘለኺ ኣይደውልና እንዶ፣ ካብ ኣዲኣ ዝመጸት ጋዕጋዕ እዚኣ። ጓሓፍ። Johnny, what's up, brother? መርሓባ። What's up? ጀላላ። ወዶ ኣለኻ? ያ፣ ከመይ ኣላ? ሓወቦይ፣ ሓወቦይ፣ ሶሪ፣ ካፒቴን ሓወይ። ሓወቦይ፣ ኣድሚን እሞ ሃበና። እንታይ ተረኺቡ? ኣድሚን ሃበኒ፣ እዚ ደሓን ክወርደልካ ካልኦት ሰባት ስቐል። ኣድሚን ሃበኒ። ኣይትብሉ በል፣ ያ፣ ኣይትስገግዎም እስከ። ከምኡ ገይረ እንደ ንኹላ ሰብ ኣልያ ኣድሚን የራስ እንዳበልዎም፣ ሚት እንዳገበሮም። ኣብሽር፣ በቃ ደሓን ኣድሚን ሃበኒ፣ ክወርደልካ እየ። ንኸይድ እስከ፣ ንኸይድ ሓራይ ውረድ። እንዲያሞ ኣለኻ ዲኻ ካፒቴን? ያ፣ ያ፣ ጽቡቕ፣ ጽቡቕ ኣርእስቲ ሎሚ። ሓንሳብ ካር ንፋስ በዚ። ጽቡቕ ኣርእስቲ ትሕልፍ ኣለኻ ሎሚ ብዛዕባ ናይ ኣዴታትና። እንታይ መስለካ? ብዙሕ እትዮም መናእሰይ ኣብዚ ቲክቶክ ላይቭ ክወፁ ከለዉ መስተ ሒዞም ገለ መለ። ኣነ ሰምታይምስ ይገርመኒ እዩ ኣብዚ ናይ ታፕታፕ ግበሩ፣ ታፕታፕ ፕሊዝ። እንድሕር ስድራ ኣለዎም ኣብ ዓድስ እንታይ እቲ what's primary፣ እንታይ ንመን እዮም ዝሕግዙ ዘለዉ? ከምኡታት ትርኢ ግን ሓደ ግዜ ኸዓ እቲ ጭንቀት ስለ ዝሓስብ ምናልባት እቲ ጭንቀት ይኸውን ከዘናግዖ ገለ መለ ይደሊ። I don't know። እሳ እያ ናተይ። ኣነ ምናልባት ኣነን ካፒተንን ብመደብ፣ መደብ ኣለና። ካፒተን ለንቀነ ትሪእዎ ነርኩም ምስቶም ናይ ህግደፍን ምስቶም ኣጋዝያንን ላይፍ ኣትዩ ክዛረብ ቀንዩ። ብዙሓት መንእሰያት ከኣ ነቐፌታ ነይርኩም ማለት እዩ። ስለዚ ካፒተን ስለምንታይ ከምኡ ገብር ነይሩ? ብኸመይ ኢና ከሰዲድናዮ? እንታይ ከረኺቡ? ኣብ ቀጻሊ መደብ ኣለና ማለት እዩ። ፈሊጥና ኢና ሰዲድናዮ። ዝኾነ ሰብ ክፈልጦ ዘለዎ ብሚስጢር ማለት እዩ። ንኹሉ ከላፋልፎ ከም ዘሎ ጌርናዮ። መጨረሻ ግን እንታይ ረኺቡ? ስጋብ ኣብ ዋትሳፕን ካልእን ካልእን መልእኽቲ ብዙሕ ናይ ህግደፍ ጉዳይ መጺእዎ ማለት እዩ። እታ ጉዳይና ምስ ወዳእና ግን ጠጠው ኣብላ ኢልናዮ፣ ጠጠው ኣቢሉ ኣሎ። ምናልባት ካብ ሕጂ ግን ዝኾነ ካፒተን ሓንቲ ነገር ክነግረካ ትደሊ፣ ንመንእሰያት እንድሕር ምስ ህግደፍ ትዛረብ ኣለኻ ተኾንካ መንእሰይ ትቐትሎ ከም ዘለኻ ፍለጥ። ሕጂ እሱ ስለ ዘይተረድአ እዩ ኣብ ግሩፕ በቃ ክጽለሉ እዮም ደልዮም። ክዓብዱ እንታይ እዩ ዘርእየና ዘሎ እዚ ወዲ? እንታይ ከ ደኣ እንታ ደሓንሳብ እንዳ ዓቕሊ ግበሩ ገለ ገለ። ዓቕሊ ግበሩ እንደገለ። ዓቕሊ ምስ ማን ከ ዶ ክትማስሰለኒ ዝበሃል ሃዲሰ ንዓይስ ከመይ እሞ ዝብሎ ብትግርኛ? Come tell me in English, tell me. You think she's my level? You think I can ምስኣ ክኸውን ይኽእል? You have to explain them that time, because this, one day we can make announce, you know, ክንዘራረብ ኢና ብዛዕባ ናይዚ ኣለና deal and will, you know, ክንዘራረብ ኢና። ግን ስማዕ፣ social engineering ትፈልጦ ኢኻ ምሽ? ኣብዚ ትሪኦ ካብዚ social media ወፂኦም ሰብ መግቢ ክህቡ ከለዉ ኣፅኒዖም እቲ ነገር ይኣትዎ። ሕጂ ናይ ህግደፍ ኣፅኒዕካ ንክትኣትዎም ኮይንካ እቲ ስንፍ ሃዲሰ ሰነፍ ዲኻ ትብሎ ናትና ድለይቲ ፍትሒ። ደሓን ዋዜም ክሳይ ግበር፣ ኣነ ንስኻን ብመደብ ክተምፃኒ ወይ ከምፃካ እንድየ፣ ወይ ኣብቲ ናተይ ክትመፂኻ ወይ ኣብቲ ናትካ ከምፃየት፣ ከመይ ጌርና ከምኡ ከም ዝኣተና፣ እንታይ ኢና ረኺብና፣ እንታይ ንኣብነት ንዓኻ ዓጋመ ዝብሉኻ ነይሮም፣ ሽዑ ምስ መፃኻ እንታይ ኢሎምኻ፣ ሃገራዊ ኣንታ ጅግና ገለ ክብሉኻ ጀሚሮም። ስለምንታይ ተረዲእካ ኣሎ? ዓጋመ ትበሃል ነበርካስ ምስኣቶም ስለ ተሰማማዕካ ሽዑ እታ ዓጋመ ተደሚሳስ ኣንታ ጅግና ሃገራዊ ገለገለ ትበሃል። ባይዘወይ ክንዘራረብሉ ኢና፣ ክንዘራረብሉ ኢና። ሕጂ ግን ካልእ ቶፒክ ስለ ዘሎ ቶፒክ ክነምፃ ኢና። ግን ሓንቲ ነገር ክትፈልጥ፣ ካብ ሕጂ ብፍላይ እዞም ኣጋዝያን ዝበሃሉ፣ እዞም ራዲካል ኣጋዝያን ዝበሃሉን ካልኦትን ካልኦትን ህግደፍ ምሳኻ ወላ ሓንቲ ክስታይ የብሎም። ንዓም ክትጥንቀቕ ኣለካ። ምክንያቱ እቲ መንእሰይ ይትንከፍ ኣሎ። ከም በዓል ኣዱ ተክለ ሃይማኖት ትብሎ እዚ ረሳሕ ኣቦኻ ክመውት ከሎ እንቋዕ ሞት ክናና መተ እንዳበለ ምስ ወዲ ሰውራ ክሳይ ገይሩ ክዛረብ ከሎ ስኻ ኣይፈለጥካዮ ነርካ። ድሓር ምስ ነገርናካ ግን ሰንቢድካ ነው። ሕጂ እንታይ ይገብር? ባይዘወይ ግን እታ ፖይንት ግን ሃሪምካያ ኢኻ፣ ርኢኻያ ኢኻ። What the meaning of ህግደፍ? What the meaning of ህግደፍ? ርኢኻያ ኢኻ። እንድሕር ዳ ቁርብተይ ምስኣቶም ዲስካስ ጌርካ ደጋፋይን ተቃዋማይን ዋላ ሓንቲ ፀገም የለን። ከምዚ ገለ ገለ ተጀሚርካ ኣነ ስነ ሓሳብ ኣለኒ፣ ስፒሪት ኦፍ ፍሪደም እየ ዝኣምን፣ ኣብ ዓዲ እንግሊዝ፣ ኣብ ኣሜሪካ እየ ዘለኹ ገለ ምስ በልካዮምስ you are right, you are hero, you are ገለ መፂካ ተረዲእካ ኣሎ። ዋይ ሂሮ ትማል ዓጋመ ኣይነበረት እንዳ ከመይ ዳ ሂሮ ተቐይራ ገለ ኢልና ነው። እሞ ካብ ትግራይ ተመሊሰ ሕጂ ኤርትራውን ኮይነ ኣይተሓጉለይ። ሕጂ ኻ እንደገና ናብ ትግራይ ይምለስ ኣለኹ በሎም። ንኸይድ እስከ ኣላ ድያ ኣላ። Thank you. ኦኬ፣ ኣረ ኣላ ኣላ ኣለኻ ድያ ኣብርሃም ተወልደ ገለ ኢልካ። ኣለኹ ጆኒ። እንታ ናተይ ያላ በል እንዲያም እስከ ሓሳብካ ሃብ። ሰላም ዲ ከመይ? ቤላ ቤላ። እንታይ ኣታ ኣድሚነይ ከወሲድካ ኣድሚነይ መምለሶ። ኣድሚን ሂብና እንዲና ተዋሪድና ኣብዚ በቃ እንዳበሉ ያ ንኩሎም ድሕዲጎ እዮም ሕሪቖምኒ በቃ። ኣነሲ ሰብ እንዳፀረፍኩ ከለኹ ክፅረፍ ኣለኒ ኖ። እንድሕር ፀርፍ ኣለኹ ኮይና ኣነ ክፅረፍ እየ ናይ ግድን። ጆን ብላክ ተፀሪፉ ኢሎም እንድሕር ዳ ንኩሎም ሚት ትገብሮም ብሎክ ትገብሮም እንተኾንኩም እዚ ፍትሒ ኣይኮነን። ምክንያቱ ኣነ ፀርፍ ኣለኹ ፅረፍካ ተረዲእካ ዶ? ሕጂ እቶም ኣድሚናት ኣብ ደገ ዝፀንሖም ፅልኢ ኣብዚ ገለ ገብሩ። ኣነ እዚኣ ኣይደልያን እየ፣ ኣይደልያን እየ ኣነ እዚኣ። እዚ ጋር ያ ብዝኾነ ናተይ ምለሳ እሞ ሕጂ እንታይ ድዩ እቲኦም ህግደፍ ከም ትፈልጦም በላዕቲ ሰብ እንዲዮም፣ በላዕቲ ሰብ እዮም። ሕጂ እታ ቶፒክ እኮ ሓቂ ዘረባ ኣይረኣኽዋን ኣነ። ብዛዕባ ህግደፍ ክዛረብ ምስ ሰማዕኩ እየ ብዛዕባኡ ክዛረብ ዘለኹ። ጸለመ ንኣብነት ኣነ እንታይ እያ ጸሊሞምኒ ንዓይ፣ ሰውራ ኤርትራ 99.9 ሲ ክርስትያን እዩ ተሰዊእላ ኢሎም ቆሪጾም ኣምጺኦም። ኣነ ከምኡ ይበልኩን። እሳቶም ኣጋዝያን እዮም ተዛሪቦም እምበር ኣነ ኣይኮንኩን ከምኡ ኢለ። እሳ ደኣ ክሪኣ እንደ ቀንየ ለንቂነ። ሕጂ እንታይ ክብለካ ደልየ ጆኒ፣ ኣነ እውን ኣብ ኮመንት ክፅሕፈሎም ቀንየ ኣብ ዝረኣኽዋስ ይፅሕፍ ኮመንት። እዚ ሲ ነቲኦም ኣግኣዝያን እዩ ከምኡ ኢልዎም። እቶም ኣግኣዝያን ከምኡ ስለ ዝብሉ ሲ ንዖም እዩ ከምኡ ዝብሎም ነይሩ። ገለ ኢለ እየ ዝፅሕፈሎም ነይረ። ግን ኣጋጣሚ ሓደ ሓውና ሓደ ኣማን እስልምና ከምኡ ኢሉ ስለ ዝረኣየካ ሸዓ መዓልቲ ኣብታ ላይፍ ኣቲኻ ከለኻ ነጊርዎም ኣሎ። እንተ ደኣ ኩሎም ሪኦሞ ማለት እዩ። እዚ እቶም ኣግኣዝያን እዩ ከምኡ ኢልዎም። ዘይና ኢሉ ነጊርዎም ኣሎ። ሕጂ ምክንያቱ ንስኻ ተዋጊእኻ ኢኻ። ክንደይ ኣመንቲ እስልምና ምሳኻ ነይሮም እዮም። ክንደይ ጀጋኑ ኢና ንፈልጥ፣ ኣመንቲ እስልምና ንስኻ ትፈልጥ ብዙሓት፣ ተረዲእካኒ? ሕጂ እዚ ነነጢሮም ዝገብርዎ ዘለዉ እዚኦም ከምኡ ዝተረድኦም ሰባት ክሳይ ክገብሩ ኣለዎም ማለት እዩ። ኣስተባሂሎም ክኸዱ ክኽእሉ ኣለዎም። ሕጂ ብዙሓት ከ ኣለዉ ከዓ ካብቲኦም ናይ ኣግኣዝያን እዮም ገለ ሸር ዝገበርዋ ከ ኣለዉ፣ እቲኦም ፀላእቲ ናትካ ዝኾኑ ማለት እዩ። ከምኡ ኢሎም ሕጂ ሰብ ተጠንቂቑ ክኸይድ ኣለዎ። ደሓር ንሕና ክፈልጥዋ ዘለዎም ማለት እዩ። ከም ብርጌድ ንሕና ከም ብርጌድ ንሓመዱ እስልምና ንጸልእ ገለ ንጸልእ፣ ንሕና ንጸልኦ ህግደፍ ኢና ንጸልእ። ተረዲኹምኒ? ንሕና ንህግደፍ ኢና ንጸልእ፣ ነቲ ጨቋኒ ስርዓት ማለት እዩ። ካልእ ንጸልኦ የብልናን፣ ባዕሉ ክሃድም እንተዘይደልዩ ካባና ማለት እዩ። ሕጂ ተጠንቂቑ ሰብ ክኸይድ ክኽእል ኣለዎ ማለት እዩ። ስለዚ ኣብቲኣ ናይ ህግደፍ፣ እዚኦም ህግደፍ ከዓኒ ልክዕ እዚ ስርሒት ዝገበርኩሞ ሕጂ ገለ ዓይነት ስርሒት እዩ ምስ ካፒተን ማለት እዩ። ገና መደብ ኣለና፣ መደብ ኣለና፣ ዓብዪ መደብ ኣለና፣ ውስዳ ዓብዪ መደብ ኣለና። ሓማሴን ከም ሃገር ኣይኮነትን፣ ከም ኣውራጃ ከማን ኣነ ክትቆም ኣይደልያን። ነዚኣ ሕጂ ቆሪፆማ ሪኢኻ ኣላ እዚኣ። ሓማሴን ከም ሃገር ኣይኮነትን፣ ከም ኣውራጃ ከማን ኣነ ክትቆም ኣይደልያን። ክትበታተን እየ። እዚኣ ሕጂ ቃለ እያ፣ ቃል ብቃለ እያ እዚኣ ናተያ። ኣነ ኢለ ሓማሴን ከም ሃገር ኣይኮነትን ኣውራጃ ክትከውን ኣነ ኣይደልያን። ብኣውራጃ ዘይከኣልናያስ ሃገር ተኮይና ኣነ ንስኻስ ኣፍጋኒስታን ክንነብር ኣለና ማለት ኮይ ተረዲካ? ምክንያቱ ብኣፎም ስለ ዝነግሩና ዘለዉ ክንሓርደኩም ኢና ክንቀትለኩም ኢና ስለ ዝብሉ ዘለዉ፣ ወላ ተስፋጽዮን ንባዕሉ ሕጂ ሲ ሓንቲ ዘውፅኣ ሲ እቲ ዓቕሚ የለን እንድዩ። ተረዲኻኒ? ዓቕሚ የብሎም። ክንዚ ፍረጣፍ እዩ ዘይብሎም ሰባት ክቆትሉ ወይ ገለ ኣብ ቅድመና ከማን ጠጠው ክብሉ ይክእሉን እዮም። ተረዲኻኒ? ሕጂ ሲ እዚ በረቆረቆ ዝብልዎ ኣብ ተግባር እንተ ደኣ በፂሑ እንተ እየ ዝብለካ ዘለኹ። ተረዲኻኒ? እዚኣቶም ሰብ ክሓርዱ ይኽእሉ፣ ይሓርዱ ኣለዉ እንዶ። ይሓርዱ ከለዉ እዚኦም ንሪኦም ከለና እዞም ጀረናላት ገለመለ ሰብ ክሓርዱ እዮም ዝውዕሉ ዘለዉ ሙሉ መዓልቲ። ሰብ ክኣስሩ፣ ሰባት ክቆጥቁጡ፣ ኣዴታት ክቆጥቁጡ እዮም ዝውዕሉ ዘለዉ። ተረዲኻኒ? ኣነ ከዓ ሓንቲ ነዚኦም ናይ ኣብርሃ ካሳ ዝገበርኩም ኣሕዋትና ከዓኒ እዚኦም ደለይቲ ፍትሒ ኮንኩም ናይ ኣብርሃ ካሳ ጌርኩም ዘለኹም ብልክዕ ኣነ ይፈልጥ እየ፣ ይርድኣኒ እዩ። ናይ ስለ ዝተሃላለኩም ምስቲኦም ኣግኣዝያን ገለ እዩ። እዚ ከዓኒ ወላ ሓንቲ እቲኦም ኣግኣዝያን እዚኣ እዮም ዝደልዩ፣ ንሕና ናብ ህግደፍ ክንምለስ። ምክንያቱ እሳቶም ብህግደፍ ገይሮም እዮም፣ በቲኦም ጀረናላት ኣብ ኤርትራ ዘለዉ ብኣኣቶም ገይሮም እዮም ስልጣን ክሕዙ ዝደልዩ ዘለዉ። ተረዲኻኒ? ሕጂ ንሕና ናብ ህግደፍ እንተኸይድናሎም ዝበለፀ ንዕኦም ዝበለፀ። ምክንያቱ ብኣኣቶም ገይሮም ስልጣን ክሕዙ ስለ ዝደልዩ ዘለዉ ንዕኦም ፅቡቅ ነገር እዩ እዚ ትገብርዎ ዘለኹም። ስለዚ ግደፉ፣ ስእልኹም ግበሩ። ስእሊ ናይቲኦም ጀጋኑ ዝበሃሉ ኣቦታት ኣለውና፣ በዓል ኣቦና ራእሲ ተሰማ፣ ኣቦና ባህታ ሓጎስ፣ ብዙሓት እዮም ጀጋኑ ዘለዉ። ናቶም እንተደሊኹም ዘይትገብሩ ወይ ኣለዉ እንዶ ናይ ዋላ ተጋደልቲ ኮይኖም ግን ንፁሃት ኣለውና። ስለዚ ናቶም ክትገብሩ ትኽእሉ ኢኹም። ናይ ኣብርሃ ካሳ እዚ በላዕ ሰብ ብሰብ እንዲ ክበልዕ ዝውዕል ዘሎ። ኣብርሃ ካሳ፣ ካብ ኣብርሃ ካሳ ገበነኛ፣ ካብኡ ንላዕሊ ገበነኛ ሰብ ኣሎ ድዩ? ብልክዕ ክንዛረብ። ኣለኻ ዶ? ናተይ ድዩ ዋላ ናቱ እዩ? እስከ እንድያሞ ምንባር ኣለኻ ዶ? ምንባር። ኣንታ ተዛረቡ እንዶ እንታይ ኢኹም? ኣብኡ እንታይ ኢኹም ደኣ ኣለኹ፣ ኣለኹ ጆኒ፣ ኣነ ክዛረብ። እንድያሞ በል። ኣነስ እንታይ ኮይና ትስምዓኒ መስለካ? እታ ናይ ካፒተን እንድያ ኣትየ። ማለትሲ እታ ጓልሲ ከምዚ ሽማ ብዘየገድስ ጎል ክትእትወሉ ደልያ ከይትኸውን። ንኣፈወርቂ ርኢኻያ ልክዕ ጎል እትያትሉ፣ ልክዕ ንዑ ኸዓ ንካፒተን ጎል ክትእትወሉ እያ። ኣነ ከምኡ እየ ድብል። ማለትሲ No way in the highway። ጆን ብላክ ኣሎ ዓርከይ። ቀደም ተዓሲቡ ዝገበርናዮ ስራሕ ኢና። ኣንቀስ ኢና ንነግረኩም ኢና። ብኽስታይ ቻው። ንኺድ ኣድማሳዊ፣ ኣድማሳዊ ኢልካ ዘለኻ። እንድያሞ። መርሓባ ጆኒ፣ ጆኒ፣ ከመይ ውዒልካ? እንድያሞ እስከ እዛ ናይ ኣደ ብፍላይ ነዚ መንእሰይ ንዑ እስከ ህረምዎ እቶም ሰባት። ያ፣ ብዛዕባ ኣግኣዝያን እኮ ሕጂ ትርጉም የብሉን። ምክንያቱ ኦረዲ ኩሉ ሰብ ተረዲእዎ እዩ። ካልኣይ ገጽ ናይ ህግደፍ ምዃኖም ኩሉ ተረዲእዎ። መጀመርያ ነቲ ትግርኛ በቲ ማሕበራዊ እምነቱ፣ በቲ ስነ ልቦንኡ እንድዮም ክሓስዮሞ። ኦረዲ ንእግረ መንገድኻስ ምሂሮምና እዮም። ሕጂ እንታይ ኣላ ግን ጆኒ ዓርከይ ሓንቲ ንእሽተይ ቲፕ ክበካ። ንሕና ንህግደፍ ኣብ ጀርመን ኣብ ሙሉእ ዓለም ከም ብርጌድ ንሓመዱ ኣሊናዮም ኢና። ሕጂ እዞም ሰባት እዚኦም ወርሒ 3 ኣለዎም ኣብ ጀርመን ኣኼባ። እዚ ዕሱብ ቅያር ናቶም ከዓ ክመጽእ እዩ። ሕጂ ብዛዕባ እዛ ጉዳይ እዚኣ ቁሩብ ኣፍልጦ ኣለካ ዶ? ኣነ ሕጂ፣ ካብ ሕጂ ንሃሪኦ ግን እቲ ብርጌድ ንሓመዱ ኣብ ጀርመን ኣብ ነፍሲ ወከፍ ሃገር ስለ ዘሎ፣ እሳቶም ባዕላቶም ከብሉ እዮም። ግን ኣብቲ ዓለም ለኻዊ ከዓ ነፍሶም ዓለም ለኻዊ ክንረኸብ ኢና። እንታይ ዓይነት ስጉምቲ ክወስዱ ከም ዘለዎም ክንዘራረብ ኢና እንድሕር ደኣ ኣሎ እንተኾይኑ ማለት እዩ። ዋላ በዓል ሽወደን ከማን ከምኡ ዓይነት መደባት ኣሎ። እዚ መዓልቲ ሃማደኤ፣ መዓልቲ ኩስሞ፣ መዓልቲ ሞዴስ ገለ ገይሮም ዝብልዎ ከምኡ እቲ ህግደፍ ክስታይ ዝገብሮ። በርጌድ ንሓመዱ ንምንታይ ኢና ንነፍሲ ወከፍ ዓዲ ተኸይድናዮ ዘለና ደኣ? ሕጂ ዋዛ ኣይኮነን። ያ፣ ሕጂ እንታይ መስለካ፣ ውድቀት ናይ ህግደፍ ብካልእ ሲስተም እዩ ክመፅእ። ኦረዲ እዚኦም ሰባት እዚኦም ተረዲእናዮም ኣለና። እንታይ እዩ ኣተሓሳስብኦም፣ እንታይ እዩ እቲ መንገዶም ገለመለ ርዱእ እዩ። ሕጂ ንህግደፍ ከምቲ ገፅ ከይሃብና ደባራርናዮ፣ ብዛዕባ እዞም ሰባት እዚኦም ከዓ ክንሓስብ ኣለና። እዚኦም እዮም እቶም ቀንዲ ነዚ ዘሎ መንእሰይ ሓፍ ከይብል፣ ብዛዕባ ነብሱን ብዛዕባ ፍትሕን ከይሓስብ ሓሊኾም ሒዞምዎ ዘለዉ እዞም ሰባት እዚኦም እዮም። ሕጂ ብዛዕባ እዞም ሰባት እዚኦም ከዓ ገለ ክንሓስብ ኣለና። እዚኣ ታሪክ። ኣታ ንስኻ መን ኢኻ? እታ ኣፍሪቃ ኢልካ ዘለኻ እቲ ማለት ክገብር ኣሎ እስከ። እንዲያው እስከ ኒው ላይፍ። ታንክ ዩ፣ ታንክ ዩ። ሰላም፣ ሰላም፣ ጀና ዓርከይ። እንዲያው እስከ ሓሳብኩም ሃቡ። ያ፣ እንታይ ደኣ ውሒዶም ደኣ ተዓጺቀኒ። 2000 ገለ ምሽ ኣንቶይ እኮ ኣይተዓጸወንን። ናይ ተዓጺ። እንዴት ስታይ ኣቢልካ መስለኒ፣ ያ፣ 2000 ገለ፣ 1800፣ 2000 እዮም ንረስ ኣቢል እየ ውሒዶም። ኖ፣ እሱ ደኣ ጌም እንዲ ነይሮም። ኣብ ጌም ኣትዮም ነይሮም። ኦኬ፣ ያ፣ ባይ ዘ ወይ፣ ኣብዚ ናይ ኣጋኣዚ ዝኸዶ ዘለዉ፣ እዚ ነዞም ኩሎም ንበዓል ስብሓት ኤፍሬም፣ ገለ ኣምፂኦም ፕሮፋይል ገይሮም፣ እዚኦም ሃገር ኣምፂኦም ገለ እናበሉ ዝኸዱ ዘለዉ፣ ወላ ሓንቲ ዝበፅሑ ሸውዓተ ሰባት እዮም። ረጃን ክንደይ ግዜ ኢኻ ተዛሪብና? ሕጂ እንታይ መሲልካ ከምዚ መፍትሒታት ኣምፂኦም? ኣብታ ናይ ኣደ እንዶ ንኺድ። ኣብታ ናይ ኣደ፣ እታ ናይ ኣደስ ንምንታይ ኢኹም ረጊፅኩማ ትሓልፉ ዘለኹም? እታ ናይ ኣደ ንምንታይ ኢኹም ረጊፅኩማ ትሓልፉ ዘለኹም? ግደፎም ዶ እዚኦም? እዚኦም ናባይ ግደፉለይ። ኣጋዝያን ናባይ ግደፉለይ። ኣይሓዝኩኻን፣ ኣብታ ናይ ኣጋዚ ሒዘካ ዘለኻ፣ ኣይሓዝኩኻን፣ ኣትሕዘኒ በል። እዋ። ኤርትራዊት ኣደ፣ እቲ ሪኮርድ ከስምዖ ዝነበርኩ ኣይሰማዕኹምን እንዲኹም ነርኩም? ናተይ ቶፒክ ኣይሰምዖን እንዲኹም ውዒልኩም? ኦኬ፣ እስከ ስማዕና። ዋይ ትዕድለይ፣ እንታይ ዘለቀይናን ዘመን እዩ ወደይ። ንስማዕ እስከ እዚኣ። ኣደ ኣብ እርጋና ውላዳ ናፊቓ። እንታይ ትገብረኒ ትብለካ ኣላ? መልእኽተይ ኮሲ እዩ ነይሩ። ኤርትራዊት ኣደ ውላዳ ናፊቓ። እንታይ ምስልካ ንረካ ጆኒ? እንታይ ምስልካ? እቲ ቃልሲ እኮ ንሱ እኳ ንዓን ንምድሓን እዩ። ተረዲኻኒ? ረኺበኖ ዘለዋ ሲ፣ ኮኔክሽን የለ፣ ሓሳበን ክዛረባ ይክእላ። ተረዲኻኒ? ዘሕልፎ ዘለዋ ሲ ዋላ እዘን ተጋዲለን መፅየን ናይ ፅሬት ኮይነን ነጋጢምዎን ዘሎ ተረዲኻኒ? ንኸፅርያ ድየን ከምዚ ኣቢለን ተረዲኻኒ? እቲ ገንዘበን ከዓ ማዕረ እቲ ከምቲ ዝሰርሖስ ኣይክፈላን እዩ። መዓ ብዙሕ ኣጋጢምዎ ዘሎ ተረዲኻኒ? ንዑ እኳ እዚ ኩሉ ፃዕሪ ዋላ እዚ ቃልሲ እኮ ንዓን ንምድሓን እዩ። ተረዲኻኒ? ግን ኢቭን ዋላ እቶም ኣብ ደገፍቲ ዘለዉ ከማን ተረዲኻኒ ይርድኦምን እዩ። ኣዲኦም እንዳተሳቀየት፣ ቤተሰቦም እንዳተሳቀዩ፣ ኣሕዋቶም እንዳተኣሰሩ፣ ሰበይቶም ደቆም ኣሲሮም እኳ ኣምባሳደር ኣብ ኬንያ ኣብ ገለ ኮይኖም፣ ግዳይ ናይ ኢሳያስ ኮይኖም ዘለዉ። ነዚኦም እንታይ መሲልካ? ምቅላስ እዩ በቃ፣ ተረዲኻኒ? ከምዚ ንኸዶ ዘለና ምቅላስ እዩ። እቶም ካልእ እውን፣ እቶም ህግደፍ እውን፣ ኢሳያስ ናበይ ይኸድ ኣሎ፣ ናበይ ገፁ፣ ንሱ ባይዘወይ ክሳብ፣ እንታይ መሲልካ? መብዛሕትኡ ኣብቲ ዲክታተር ዝኾነ ስርዓት ኣለኹ እዩ ዝብል፣ እንዳሃለውካ ይፍክር እዩ፣ ተረዲኻኒ? ወላ ናይ በዓል ናይ ዒራቅ ክትርኢ ትኽእል ኢኻ፣ ናይ ሊብያ ክትርኢ ትኽእል ኢኻ፣ ተረዲኻኒ? እዚ ከዓ ስርዓት ርኢ ሕጂ ኣብዚ ዓመት እዚ ሲ ኣብ ሰለስተ ግዜ ኢንተርቪው ገይሩ ዘሎ፣ ሓንቲ ኢንተርቪው ኮሽን ሂብና ንዓመት ሙሉእ ዝፀንሕ ዝነበረ ሕጂ በቃ ልቡ ጠፊእዎ ዘሎ። ዛት ሚንስ ተረዲኻኒ? ናቱ ኢኮኖሚ ወዲቑ፣ ሓገዝ ይደሊ ኣሎ፣ ዓለማት ከዓ ኩለን ፎይ ኢለን እየን፣ ተረዲኻኒ? ድሓር ከዓ ተጋሩ ከዓ ቀለልቲ ኣይኮኑን። ምስ ኣብይ ብጣዕሚ ኮኔክት ኮይኖም ክበልዑኒ እዮም ኢሉ ንህለካ ብዙሕ ነገር እዩ ዝገብር ዘሎ። ኦኬ፣ ስለዚ ታንክ ዩ። እቲ ቀንዲ ንሕና እንታይ ምስልካ፣ እቲ ምድሓን እዚ ኦፍ ኮርስ ንዐን እዩ፣ ተረዲኻኒ? ኣዴታትና ዝረኽቦ ዘሎ ብጣዕሚ ከቢድ ነገር እዩ። ግን እቶም ደገፍቲ ኣብዚ ሲ ናብ ፍትሒ ምጡ በጃኹም፣ ፕሊዝ፣ ናብ ፍትሒ እንዳጠፋእካ ሲ በቲ እንታይ ምስልካ፣ ፍርቂ ጎንኻ እንዳተሃሰኻስ ኣለኹ ምባል ጽቡቕ ኣይኮነን። እዚ ኣብዚ ንምንታይ ናይ መዓኮር ንምንታይ? ኦኬ፣ ታንክ ዩ። ታንክ ዩ፣ ኒው ላይፍ። ንኸይድ እስከ ሰንዓፈ። ሰንዓፈ። ግሎባል ዲኻ ጸኒሕካ? ጆኒ፣ ሰላም። ሰላም። እንዲያም ሓሳብካ። ኣነ ሪጋ ኣራ እንዲያም ሓሳብ። ኦኬ፣ ያ፣ ብጣዕሚ ዘሕዝን እዩ። እዘን ናይ ኣደ ክሰምዖ ጸኒሐ ሲ ብጣዕሚ ዘሕዝን ብሓቂ። ዳርጋ 90% ኤርትራውያን ኣዴታት ልክዕ ከምዛ ኣደ እየን። ዳርጋ ኩለን እየን ዝነብዓ ዘለዋ። ወይ ኢንተርነት የለን፣ ኩሉ ሰብ ደሃይ ማለት ጽቡቅ ገይሩ ዘይርእዮ ኮይኑ እምበር፣ ኣነ ዳርጋ ክሳብ 2017 ሰላም ድዩ ጆን ብላሽ? ዑመር፣ ጽናሕ ኣባኒ። ኣታ ካበይ መጺት? እሺ፣ እሺ። ባይ፣ ኣንታ ምስዚኣቶም ስደት፣ ኣንታ እዚ ከመይ ዝበለ ረሳሕ ዝኾነ ስደት እዩ፣ እንታ። ንኽድ እስከ ሳሚ። ገመልካ ተረኺባ ኣላ፣ ስቕ በል። እንታይ ኢልካ ትጽረፍ ኣታ ብርጌድና ንኣቡ? ብርጌድ ንብላሽ እንታይ ትብል ኣላ፣ ካብታ ግሪጽዋ ጽፋሕ ዝበለት መኾስተር መሰንበዲ ጥልያን ባዞ ክናማ ኣፍጋኒስታን። ሱቕ በል ወዲ እዚኣ መዓኮር፣ መዓኮርካ ሓጺብካ ምጻወት እዛ ጨናዊ። መዓኮርካ ሃመማ መሊኡ ኣሎ። መዓኮር ደኣ ስኻ ትሓጽብ እምበር ኣነ ዝሓጽብ። ኪድ ውጻእ ወዲ ጆን ብላሽ። መራሒ። መዓኮር ደኣ ስኻ ብራኾ ጌርካ መዓኮርካ ሓዊ ምሲልካዮ ዘለኻ እምበር። የበሎ። የበሎ። ዋ። ንወይ ጥራሕ። ዋ። መዓኮርካ ካብ መዓኮር ደኣ ስኻ ትሓጽብ ትውዕል ዘለኻ ምስኪናይ ሓዊ ምሲልካዮ ዘለኻ ከም ህበይ እምበር ተብስኻ ኣነ ደኣ እንታይ ንኺድ ወደይ። ሳሚ። ኣብ ሳህራ እዩ ዘሎ መስለኒ። መስለኒ፣ ከምኡ እዩ። ኣብ ሳህራ ከመይ ኢንተርነት ረኺቡ? ሕጂ እንታይ ክብለካ ደልየ? ሰማዕካ ኣለኹ፣ ኣይሰምዓና ኣለኻ ዲኻ? ኣይሰምዓና ኣለኻ? ይቆራረጸካ ኣሎ፣ እንታይ ኮይኑ? ትሰምዓና ኣለኻ ዋላ እንታይ? ሰምዓካ ኣለኹ፣ ቀጽል። ደጊመ ክኣቱ ይብል፣ ደጊመ ክኣቱ እየ። ሰሓበኒ ኢኻ ጆን። ዋ፣ እንታይ ዝኾነ፣ ኩልና ናትካ ግን ድሒሩ መጻኒ ኣሎ ዘረባ ናትካ። ዝኾነ እንታይ ኢና ክንፈልጥ ዘለና? ኩልና እንታይ ኢና ክንፈልጥ ዘለና? ኣዴታትና ኣብ ሕማቕ ኩነታት ከም ዘለዋ። ኣዴታትና ኣብ ሕማቕ ኩነታት ተልየን እንተኾይነን ከኣ ንሕና እንታይ ሓላፍነት ኣለና? እዚኣ ኢና ክንገብር ዘለና። ሰባት ብዙሕ ነገር ኣይተዛረቡ፣ ብዙሕ ነገር ናይ ዘበሉ ይኮን፣ እንታይ ደኣ ብልክዕነት ክትከይድ ከለኻ፣ ብፍላይ እቲ ሓላፍነት ኣብ ስደት መጺኻ ኣዴኻ ተረሲዕኻ ካሊእ። ደሓር እቲ ናይ መጨረሻ እዞም ኣብ ዓለም ለኻዊ ኣብ ዓዲ ናይ መዓልቲ ሃማደኤ ዶ መዓልቲ ገለገለ ኢሎም ህግደፍ ዘዳልውዎ ዘለዉ፣ ኣብ ነፍሲ ወከፍ ዓዲ ብርጌድ ንሓመዱ ድልው ስለ ዘሎ፣ ሕጂ ናተይ ሓበሬታታት ኣየድልዮምኒ። መራሕቲ መሪጾም ኣለዉ፣ ናይ ዓዶም ኣለዉ፣ ኣብ ዓለም ለኻዊ ኣሎ። እቲ ክግበር ዝግብኦ ክንገብር ከኣ ድልዋት ንኹን። ምኽንያቱ ዋጋ ከይከፈልና ዋላ ሓንቲ ነገር፣ ናይ ሃማደኤ ይኹን፣ መዓልቲ ሰማእታት ይኹን፣ መዓልቲ ዓዲ ሞዴስ ይኹን፣ መዓልቲ ሃማደኤ ይኹን፣ እዚ ክፈርስ ጥራሕ እዩ ዘለዎ። እዛ ናይ ፈንቅል ኣይገበርዋን፣ ተጸቢናዮም ነርና። ሕጂ ኸዓ መዓልቲ ሃማደኤ ዶ፣ መዓልቲ ስንኩላን ዶ ገለ ኢሎም ዝገብሮ ነገር ተልዩ እንተኾይኑ፣ ክድሰቑ ጥራሕ እዩ ዘለዎም። ዋላ ሓንቲ ኣማራጺ የለን። ምኽንያቱ ህግደፍ ኣብ ኣውሮጳ ዋላ ሓደ ነገር ኮንሰርት ይኹን ኣኼባ ክገብር መሰል የብሉን። እንድሕር ክመጹ እንተኾይኖም ከዓ ደሞም ደም ከልቢ ኸውን። እዚኣ ጥራሕ ክትፈልጡ ኣለኩም። ነዚኣ ሒዝናያ ክንከይድ ክንክእል ኣለና። ስለዚ ኣብ ነፍሲ ወከፍ ዓዲ ብርጌድ ንሓመዱ መራሕቱ መሪጹ እዩ። ኣብ ነፍሲ ወከፍ ዓዲ ሕጂ ንኣብነት ኣብ ኖርወይ፣ ኣብ ሽወደን ሕጂ ለንቀነ ገለ እዳሎ ኣሎ። ልዕሊ 11 ገለን ሬክላማት ገይሮም ኣለዉ። እቶም ናብ ሽወደን ዘለዉ ከዓ ንዓቶም የብሎም ኣለዉ፣ ስራሕ ሰርሑ ኣለዉ። እንታይ ኢና ክንገብር ዘለና? ኣብ ሓደ መጺናስ እንታይ ክንሰርሕ ክንክእል ኣለና? ነዞም ሰባት እዚኣቶም በታ ናይ ቅድሚ ሕጂ ዝኸድናዮ ኣካይዳ ከምዚ ኣለዉ ለባም ለባም ዝጻወቱ ወሽለኻት ደንበ ተቃውሞ ኣብ ምንቅስቃሳት ድየን ኣብ ገለ ማለት ዕድሚኦም ዝወድኡ ብሕጊ እዮም ዝብሉኻ። ሕጊ ዘይፈልጥ ስርዓት ተልዩ ተኾይኑ ብሕጊ ተወደን ኢኻ። እታ ሓንቲ ወሳኒት ኣገዳሲትን ብጭብጢ ከዓ ኩሉ ሰብ ብመርትዖ ዝረኸበላ ውፅኢታዊት ዝኾነት ህግደፍ እንድሕር ደኣ መፅዮም ከልቦም ማለት ርእሶም ትቆርፆም ጥራሕ ኢኻ። ዋላ ሓንቲ ኣማራፂ የለን። ደሞም ጥራሕ ኢኻ ትሰትዮም። ብደንጎላ ዶ ብገለ ዶ ብቐዳማይ ሕጂ እዞም ቅንጥብጣብ እንታይ እዮም ነይሮም? ብደንጎላ ዶ ገለ ብደንጎላ ኣይኮነን፣ ብፋስ ክንጅፍዓኩም ኢና። ደንጎላ ግዳይ ተፈጊኻ ክትሓዊ ትኽእል። ብፋስ ግን ኣብ ክልተ ኢኻ ክትምተር። ኣማራፂ የብልና። ምርጫ የለን። ምርጫ ስለ ዘየለ ኢና ኣብዚ ንኣቱ ዘለና። እቲ ሕጊ ኣውሮጳ ንኹላትና ማዕረ እዩ ዝብፅሓና። ሕጊ ኣውሮጳ ማዕረ ዝብፅሓና እንተኾይኑ ሕግታቶም ኣፍሪሶም ንህግደፍ ንሓደ ዲክታተር ስርዓት ክድግፉ ኢሎም ኣብታ ዛል ወይ ከዓ ኣብቲ ስተጅ ተመፅዮም ብፋስ ኢና ክንቆርፆም። ኣማራፂ የለን። ነዚኣ ዝፈተዋ ሰብ ምፃያ። ኣነ ክነብር እየ ዝብል ከዓ እምበር ንሕና ዓድና ገዲፍና ተሰዲድና ኢና ዘለና። ኣዴታትና ውላደን ስኢነን ይነብዓ ኣለዋ። ንስኻትኩም ዓመት ዓመት ዓድኹም ትኸዱ ኣለኹም። ስለዚ ንሕና እዛ ሃገር እዚኣ ሕድሪ ኣለና ከይንጠልም። ንስኻትኩም ግን ሃገር ጠሊምኩም ኢኹም። ኣብቂዕኹም ወዲእኹም ኢኹም። ኣብ ሓደ እሳያስ ኢኹም ኣምሊኩም ዘለኹም። ኣብ ቅድመና ተፀኒሕኩም እቲ ዝሓለፈ ደንጎላ እዩ ነይሩ። ደንጎላ ናይ ምፍጋእ ጥራሕ እዩ። ተጀኒንካ ክትሓዊ ትኽእል ኢኻ ገለገለ። ሕጂ ግን ብፋስ ኢና ክንቆርፀኩም። እዚኣ ክትፈልጦ ክትክእሉ ኣለኩም። ፈኪርናስ ከም ዘይንብል ናብ ተብልዎ ነገር ዋላ ሓደ ከም ዘየለ። ስለዚ እዚ ሕጂ ትገብርዎ ዘለኹም ናይ ሃማድዮ ዶ ናይ ሞዴስ ዶ ናይ መዓልቲ ገለ ዶ ገለ ገለ ምፁ ውሲ። ፅሉል ኣይኮንኩን ኣታ ኣነ ፅሉል ኣይኮንኩን። ፅሉል ኮይነ ኣይፈልጥን እየ። ናይ ምንታይ ፅሉል? ፅሉላት ንስኻትኩም እዮም። ካልእ ኸዓስ እንታይ ርየ ፆም ፆም ከዓ ርየ ፆም። እቲ ዘስሓቐኒ ነገር ተልዩ ተኮይኑ ኣብ ኤርትራውያን ፆም። ሰማይ ንሃገርኩም ኤርትራውያን ፆም ትፈልጡ ኢኹም። ብሓጢኣት ተጎብአ ብተንኮል ዝተባዓጠ ብሓሶት ዝተደከነ ርእሲ ሒዝኩም ነንሕድሕድኩም ክትባላልዑ ን40 50 ዓመት ከይድኩም ሃይማኖት ዘይብልኩም ሃይማኖታውያን ተመሲልኩም ዕድሜኹም ሙሉእ ኣብ ሓሶትን ኣብ ሽግርን ትነብሩ ሕብረተሰብ ወይ ህዝቢ ሕጂ መዓልቲ ፆም ኣይትፀሙ እንዲኻ። ኣነ ክፀውም ተኮይነ ህዝቢ ኤርትራ ከም ጀምብላ ኩን። ኩልኹም ዋላ ኣብዚ ዘለኹም ከም ጀምብላ ኩን ንፁሃት ኩኑ። ፅሩይ ኣነ መልክዐይ ፀሊም እምበር ውሽጠይ ፃዕዳ እዩ። ምስ መትና ኣብ ላዕላይ ሰማይ ገነት የራኸበና እዩ ገለ ኢኹም ትብሉ ምሽ? ኣነ ኣብ ላዕላይ ሰማይ እንተኸይደ ኣብ ገነት እየ ዝኣቱ። ገነት ድሕር ኣለዎ እንተኮይኑ ናይ ብሓቂ ከም ትብሎ ሓቂ እንተኮይኑ ኣነ ኣብ ገነት እየ ዝኣቱ። ንስኻትኩም ኢኹም ኣብ ሲኦል ትኣትዉ። ኣብ ሲኦል ድቕድቕ ትብሉ ንስኹም ኢኹም። ምኽንያቱ ልብኹም ፀሊም፣ ተግባርኩም ፀሊም፣ ሓጢኣት፣ ሓሶት፣ ሃይማኖት ዘይብልኩም ንፌክ ናብቲ ሃይማኖት ትኣትዉ። ኣምላኽ ክነግረካ ኣምላኽ ተሊኩም ተኮይኑ ንህዝቢ ኤርትራ ኣብዚ ውዲቕዎ ዘሎ ብተግባር እዩ። ተግባርኩም ኣብዚ ውዲቕኩም ኣሎ። እንታይ ዝኾነት እዚኣ ጓልዛ ኣብሎምን እንታይ ደሊኻ ሃዲም ክመፅእ እንደገና ሕጂ መፅኺ? ኣንታ ና ኔትወርክ ስልኪ ተደዊሉ ቴሌፎን ተደዊሉ ነው ወፂ I swear። በሊ ክስታይ ግበሪ ክትቅፅዒ ኢኺ። ክልተ ግዜ ተቐቢልካ ክትቅፅዒ። ያላ ሓፈሊ። ካብኻ። ሓፈሊ። እንታይ ረጓድ እንዴ? ኣሚል ሓፍ ክብል። ኣንቲ ረጓድ ዲኺ ፈኳስ ዲኺ ሓፈሊ። ክልተ ግዜ ተቐፂዕኺ ኣለኻ። 10 ግዜ እንዳ ደወልክሊ ሓፈሊ። ማይ ኣምፂ። ዋ ካልኣይ ቅፅዓት እሱ ኣይቅፅዓልካን። ካልኣይ ቅፅዓት ብ2000 ከመይ ኢለ ክቕፅዓልካ? ካልኣይ። ተፈንደዲ። ከመይ ይፍንደድ? ተጎንብሒ። ኣንታ ከመይ ምጉንባሕ ርእየኒ ጠጠው ኢልካ? ተጠዊኹም መዓኮር ኪብኪ ነዞም ኣብ ዘለዉ ጀምዓት ኣሕዋተይ ኣነ ንዓኹም እየ ተፈጢረ ተወደስሉ እምባሕ በሉ በልዮም። ባሕ ኣይብልካ ሰለስተ። እንታይ ሰለስተ? ይምረፅ እዩ ሰለስተ። ሓንቲ እዚኣ ካልኣይቲ ኸዓ ተሲኺ ካምቻ ኣውፂኺ ከም እድሪስ ከወል ኣብ ሽቓቕ ኣቲኺ ሻወር ግበሪ ኣብ ባኞ። ኣንታ ሻወር 10,000 ተፃዊትካ ኣይትፈልጥ እንድኻ። ሻወር 10,000 ወይለ ብኸምኡ ኣንታ ገለ ሲስተም ከዓ መፂኡ ኣሎ። ከምኡ ኢልኩም ኣቢልኩም ዲኹም 10,000? ማርያም። ናይ በሊ። ከምኡ እስከ እዩ። ክስታይ ግበራ ነዚኣ ፅንሒ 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 እዚኣ እሺ። እንታይ እያ ትገብራ ምስልካ ነዚኣ? ነይ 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 ነይ። ዋ፣ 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 ዋ። ነይ። ዋ። ብሎክ ግበርዋ ኢኹም እንተመፅያ ብሎክ ግበርዋ። ጓልታ ጓሓፍ ኣበይ ዘላ እያ በጃ ኣለካ? ጓሓፍን ጓሓፍ 10,000 ትብለኒ። ነይ በልዋ ነይ በልዋ እዚኣ። ሕጂ እንታይ እዩ ኣብ ፆም ፆም እንዳበልኩም ከም ህዝቢ ኤርትራ ብሓጢኣት ተጎበ ነገር የለን። ኣብ ከምዚ ዘውደቐኩም ከዓ ተግባርኩም እዩ። ምኽንያቱ ሓጢኣተኛ ስለ ዝኾንኩም እቲ ትኣምኑሉ ኣምላኽኩም ኣሕሊፉ ሂቡኩም ኣሎ። ሓጢኣተኛታት፣ ሓሶት፣ ኣንነት፣ ትምክሕቲ፣ ዓጋመ፣ ኣምሓራ፣ ሱዳናዊ፣ ገለዶ፣ ጀልፋፍዶ፣ ገለዶ፣ ኣነ ኤርትራዊ እየ፣ ኣነ ኤርትራዊ እየ፣ ኣነ ኤርትራዊ እየ። ዋ፣ እዛ ቆልዓ እንታይ ክገብራ እያ ኣነ? ሃሞ። ኣንቱም ኣድሚናት ብሎክ ዘይትብሉ እንታይ ኢኹም ኮንኩም? ብሎክ እንደበልዋ። ኣነ ኤርትራዊ እየ፣ ኣነ ኤርትራዊ እየ፣ ኣነ ኤርትራዊ እየ። ርኢ ተበልካ ወይ ኤርትራስ ዓሳታት ባሕሪ ከም ትበልዕ ኮንካ፣ ከም ትብላዕ ኮንካ፣ ኣብ ባሕሪ ጥሒልካ፣ ኣብ ሲና መፂኻ ቆርበትካ፣ ጅማትኻ ተቓሊጡ።